ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ ባርከስ፣ ሎማዓንቲ ኣብ ክፉት መድረኽ ኦፐን ማይክ ዕዱም ጋሻ ሒዘልኩም መፅእ ኣለኹ። ሓውና ፍስሃየ ዕቑባ ሚካኤል ካብ ጀርመን ዶርትሙንድ እዩ ምሳና ዘሎ። በዚ ተዳልዩ ዘሎ ናይ ህዝባዊ ዋዕላ ብደረጃ ኤውሮጳ፣ ዕለት 26 ዕለት 27 ዝወርሒ እዚ ህዝባዊ ማዕበል ኤርትራውያን ብርጌድ ንሓመዱ ጀርመን ቁሩብ መግለፂ ክበና እየ ዓዲመ ዘለኹ። እሞ ፍስሃየ ሓወይ፣ ዕድሜና ኣኽቢርካ ኣብዚ ሎማዓንቲ ክትቀርብ ዝበቓዕኻ ብጣዕሚ እየ ዝሕጎስ እሞ የቐንየለይ፣ ፍስሃየ። ሰላም ዮናታን፣ የቐንየለይ። ኣነ እውን ነዚ ዕድል እዚ ዝሃብካኒ ማለት እዩ። ደጊመ የቐንየለይ ይብል፣ ራድዮ ኤረና ከምዚ ዓይነት ዕድል ዝፈጠረትና ማለት እዩ። ፍስሃየ ሓወይ፣ ሕጂ እስከ ቁሩብ፣ መን እዩ ፍስሃየ ዕቑባ ሚካኤል ክንብል ከለና ሲ ተራኻ ኣብዚ ብርጌድ ንሓመዱ ጀርመን እንታይ እዩ? እዋ፣ ሓራይ፣ ኣነ ፍስሃ ዕቑባ ሚካኤል ይበሃል። ተወሊደ ዝዓበኹሉ ዓዲ ኳላ እዩ። ኣብኡ ናይ 11 ክፍሊ ወዲኤ፣ ብድሕሪኡ ሳዋ፣ ብድሕሪ ሳዋ ሓደ 2 ዓመት ኮሌጅ ሓልሓለ ድባርባ ተማሂረ ማለት እዩ። ካብ 2014 ከዓኒ ናብ ስደት ኣምሪሐ። ነዊሕ ኣይፀናሕኹን ናብ ስደት፣ ቀልጢፈ ከዓኒ 2015 ከዓኒ ኣብ ጀርመን ኣትየ ማለት እዩ። ክሳብ እዚ ሕጂ ዕለት ከዓኒ ኣብ ጀርመን ዶችላንድ እነብር ኣለኹ ማለት እዩ። ኣብቲ ብርጌድ ንሓመዱ እንታይ እዩ ኣበርክቶ እንድሕር ኢልካኒ፣ እቲ ብርጌድ ንሓመዱ ዳርጋ ኣብቲ ናይ በዓል ኣወል ስዒድ ኣብ ሽወደን ዝመፅሉ ኣብ በዓል 2022 ተዘጋጊዐ እሺ እዩ ጀሚሩ። እቲ ውዕውዕ ዝነበረ ቀዳማይ ዓመት ናይ ጊሰን ማለት እዩ። እወ። ካብ ሽዑ ግዜ ኣትሒዘ ከዓኒ ንጡፍ ተሳታፊ ነይረ። ኣብቲ ዝተገብረ ናይ ጎንፂ ዝተሓወሶ ናዕቢ ዝነበረ ዕግርግር ከዓኒ ኣብኡ ነቲ ዝነበረ ናይ እቲ ስርዓት ፕሮፓጋንዳ ደው ንምባል ንምፍሻል ማለት እዩ፣ እጃመይ ኣበርኪተ። ብድሕሪኡ ካብዚ ዝሓለፈ ዕለት 20 ወርሒ 1 2024 እዚ ዓመት እዚ ማለት እዩ፣ መጀመርያ ወርሒ ናይዚ ዓመት እዚ ዝገበርናዮ ጉባኤ ኣብ ከለን፣ ከተማ ከለን ከዓኒ ካብ ሽዑ ትሒዘ ድማ ኣብ ብርጌድ ንሓመዱ ጀርመን ከም ወሃቢ ቃል ወይ ድማ ናይ ሜድያ ኣሰናዳኢ ኮይነ ነጥፍ ኣለኹ ማለት እዩ። ፍስሃየ ሓወይ፣ ሕጂ ብርጌድ ንሓመዱ ማሲ ኣብ ዝገበሮ ምንቅስቃስ ክንርኢ ከለና ኩልኹም ብሓንሳብ ኮንኩም ዓቢ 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 ዓወት ተመዝጊብኩም ኢኹም ኣንጻር ስርዓት ህግደፍ። ንኣብነት ምስ ኣብ ኩሉ ዓለም ዘለዉ ብርጌድ ንሓመዱ ተባሂሎም ዝጽውዑ ኩሎም ብሓንሳብ ኮንኩም፣ ብፍላይ ኣብዚ ናይ ፌስቲቫል ህግደፍ ከም ኣብ ጊሰን ዝነበረ ከም ዝተኸታተልኩዎ ማለት እዩ። ንከምዚ ዓይነት ስጉምቲ ንምውሳድ ወይ ኣንጻር ጸላኢ ንምትሳእ ብሓንሳብ ኩልኹም ኮንኩም ክትሰርሑ ኢልኩም ትሓስቡ ዶ? እዎ። ማለት ሲ ምፍልላይ ይረኣይ ስለ ዘሎ እየ። እዎ፣ እዎ፣ ጽቡቕ ኣለኻ። ይሕሰብ እዩ እቲ ብኣና ወገን፣ ንሕና እውን እቲ ዕላማ እቲ ታርጌት ሓደ እዩ ኢልና ኢና ንሓስብ። ኣንጻር እቲ ስርዓት ምቅላስ እዩ ኢልና ኢና ንሓስብ ማለት እዩ። ኮይኑ ግን ከም ትሪኦ ኣብ ጀርመን ናይ ኣሰራርሓ ፍልልይ ስለ ዝተፈጥረ እቲ ብርጌድ ንሓመዱ ኣብ ክልተ ተገሚዑ ማለት እዩ። ብኡ ቢሉ ከዓኒ እቲ ጉባኤ ነናቱ ገይሩ ከዓኒ ክልተ ኮይኑ ይቕፅል ኣሎ ማለት እዩ። ፍስሃየ ሓወይ፣ ሕጂ ኣብ ክልተ ተገሚዑ ገለገለ ፍልልያት ስለ ዝነበረ ከምኡ እዩ ዝርዳእኒ ዘሎ። ንእሽተይ ነገር ከምዚ ፍልልያት ክዕረየሉ ዘይክእል ምኽንያት እንታይ እዩ? ምኽንያቱ ሲ ኩሉ ሻብ ከምዚ ዓይነት ፓወር ዝሓዘ መንእሰይ ዝተበገሰ ተገሚዑ፣ ተመቒሉ፣ ተኸፋፊሎም ገለ ክትሰምዕ ከለኻ፣ ነቲ ቃልሲ የዳኽሞ እዩ። ተረዲኻኒ? እንድሕር ተዓዚብካ ኮንካ ኣብዚ ናይ ቀደም ገዳይም ተጋደልቲ ኣምፂ ኣብዚ ርእይቶኦም ክሓቶም ከለኹ ሓደ ካብቲ ዝኸሰርናዮ ኣብ ቃልሲ ናይ ኤርትራ ናይ ዝኩሉ ዓመታት ከምዚታት ምግምማዕ ምፍልላይ ስለ ዝመፀ ጠሚርና ክንሰርሕ ስለ ዘይከኣልና እዩ ገለ እዮም ዝብሉ። ካብኡ ክትመሃሩ ይትኽእሉን ቁሩብ? እንታይ እዩ ፀገም? ያ፣ ፅቡቕ ሕቶ እዩ። እንታይ እዩ ሕጂ እቲ ብደቂቕ ብምሉኡ ዘርዚርና እኳ ክንገልፆ እቲ ግዜ እውን ቁሩብ ክሓፅር ይኽእል ክኸውን እዩ። እቲ ብኸፊል ነቲ መረዳእታ ንምውሳድ ግን እቲ መጀመርያ ኣብ ክልተ መፍለይኡ ምኽንያት እቲ ጠንቂ ዝኸውን ዘሎ ማለት እዩ፣ ሕጊ ዘይምኽታል ማለት እዩ። ስለዚ እዚ ማዕበል እዚ ክብገስ ከሎ ናይ መንእሰይ ብስምዒት ዝተሓወሶ፣ ነድሪ ዝተሓወሶ ኣበጋግሳ ስለ ዝነበረ፣ ሕጋዊ ቅርፂ ክሕዝ ከሎ ግን እቲኦም ክመርሕዎ ኢሎም ዝተበገሱ ኣካላት ብግቡእ ክኣልይዎ ኣይከኣሉን። ንኣብነት ኣብቲ ናይ ገንዘብ ምምቕራሕ ድዩ፣ እቲ ዝኾነ ዓይነት ሕጊ ፅዲቕካ ብግቡእ ኣብ መሪሕነት ተመሪፅካ ኮፍ ምባል ድዩ፣ እዚ ክኽተል ኣይከኣልን ማለት እዩ። እዚ ከም ኣብነት ክንጠቅስ እንድሕር ደኣ ኮይና ኣብ ከተማ ቮፓታል ቀዳማይ ጉባኤ ተባሂሉ ተጠሊቡ ነይሩ ማለት እዩ። ድሕርታ ናይ ጊሰን ቀዳመይቲ ዓመት ዝነበረት ማለት እዩ። ኣብ ክሪስትማስ ግዜያት ተጠሊቡ ነይሩ። ብድሕሪኡ እቲ ዝተዳለወ ጉባኤ ብዘይ ዝኾነ ምርጫ ዝተፈላለዩ ነገራት ከም ዝተናኸለ ተሰናኺሉ ተባሂሉ እቲ ህዝቢ ግን ተኣኪቡ ምእካብ ይተረፎን እቲ ዳስ እውን ተቆፂሩ ስለ ዝነበረ ብዘይ ዝኾነ ምርጫ ከዓ እቲ ሰብ ፋሕፋሕ ኢሉ ማለት እዩ። ብድሕሪኡ ኣብ ጃንዋር ወርሒ 1 ማለት እዩ፣ ብዙም ብኢንተርነት ምርጫ ከም ዝተኻየደ ነቲ ህዝቢ ተሓቢሩ ማለት እዩ። እቲ ዘይብሩህ ወይ ድማ ነቲ መንእሰይ ክሓትት ዝገበሮ ከዓኒ ካብ ከምዚ ዝተበገሰ እዩ ነይሩ። መን ዝመረፆም እዮም፣ መን ዝመረፀኩም ኣካላት እዩ እቲ ብዙም ተኻይዱ፣ ስለምንታይ እዩ ብዙም ተኻይዱ፣ ካልእ ዝብል ሕቶታት ምስ ተለዓለ ብድሕሪኡ ኣብቲ ዝቆመ መሪሕነት ዘይምርድዳእ ተፈጢሩ ማለት እዩ። ብኡ ኣቢሉ ከዓኒ ከም ብሓድሽ ጉባኤ ክግበር ኣለዎ ተባሂሉ ተጠሊቡ። ብተደጋጋሚ ናይ ህግደፍ ዳሳት ስለ ዝግበር ዝነበረ ግን ድሕሪኡ እውን ከምኡ እንዳበለ ብድሕሪኡ ኣብ ፅዑቕ ስራሕ ኣትዩ ማለት እዩ። ንኣብነት ተሪእናዮ ኣብ ካልኣይ ዓመቱ እቲ ናይ ጊሰን ነይሩ፣ ኣብኡ ተፈላለዩ ክንሱ ብውሽጡ ብሓንሳብ ኮይኑ ግን ነቲ ስራሕ ክዓሞ ተገዲዱ ማለት እዩ። ናይ ሽወደን እውን ተሪእናዮ፣ እቲ ናይ ሽወደን ዝነበረ ድሒሩ ንሱ እውን ከምኡ ማለት እዩ። ተፈላለዩ ከሎ በብዝጥዕሞ በቲ ብዘይ ዝኾነ ነገር ናይ ፋይናንስ ሓገዝ ንኣብነት ማለት እዩ፣ እቲ ናትና ዘሎ ሕጂ ንኸዶ ዘለና ናብ ሽወደን ክወፍር ክኢሉ ማለት እዩ። እዚ ማለት ከዓኒ ተኣኪቡ እቲ ዘሎ ፍልሊ ከምዚ ሕጂ ንሪኦ ዘለና ኣብ ኩሉ ሜድያታት ከይበፅሐ ከሎ ማለት እዩ። ስለዚ ኣብዚ ሰዓት እዚ ካብ ሽዑ ትሒዙ እውን ብዙሕ ናይ ዕርቂ ኮለል ተኻይዱ እዩ። ሽማግለ ቆይሞም ክዓርቁ ፈቲኖም፣ ሓሙሽተ ሽዱሽተ ቆፀራታት ተገይሩ፣ ብኢንተርነት ድዩ ብዙም ድዩ ንክልቲኦም ኣካላት ከራኽብ ፈቲኑ ማለት እዩ። ዝሓዞ ዶክመንት እውን ኣሎ ኢለ እየ ዝኣምን ማለት እዩ። እቲ ዓራቂ ሽማግለ ኮይኑ ዝቐረበ ኣብኡ ብዝርዝር እቲ ከፈላለ ዝኽእል፣ ከቀራርብ ዝኽእል፣ ኣብ ሓደ ክምፅኦ ዝኽእል ብዙሕ ነገራት ነጥብታት ኣብኡ ዝያዳ ተጠቂሱ ኣሎ ማለት እዩ። ስለዚ ብከምዚ ከዓኒ ከይዱ ማለት እዩ። ስለዚ ናብቲ ሕቶ እንድሕር ደኣ ክንምለስ ኮይና እቲ ካብቲ ዝሓለፈ ዘይትመሃሩ ገለ ዝብል ማለት እዩ። ሕጂ እንታይ ምስሊካ ዮናታን፣ ልክዕ እዩ፣ ፅቡቅ ኣለካ። እቲ ምፍልላይ ወላ ኣነ ንባዕለይ ዝድግፎ ኣይኮንኩን። ንኣብነት ናይ በዓል ስመር ነይሩ ተጀሚሩ ፋሕ ኢሉ፣ ናይ ካልእ ነይሩ ተጀሚሩ ፋሕ ኢሉ። ስለዚ ኣብቲ ደንበ ተቃውሞ ሓቋፊ ኣካል የለን። ንብምሉእ ዋላ ዝተፈላለየ ዓይነት ዘሎ ውድባት ክሓቁፍ ዝኽእል ዝተተኽለ ሕጊ ወይ ናይ ሓባር ብሓንሳብ ከጓዓዘን ዝኽእል ነተን ዝጅምራ ውድባት የለን ማለት እዩ። ስለዚ ኣብቲ ብርጌድ ንሓመዱ ከዓኒ ሕጂ ከም ዝበልናዮ ማዕበል ስለ ዝኾነ ቁሩብ ኣብቲ ሓደ ክመፅእ እውን ኣሸጋሪ እዩ። እቲ ኣብ ሓደ ከምፅኦ ዘይከኣለ ከዓኒ እዚ ዝብለካ ዘለኹ እቲ ሕግታት ምጥሓስ ማለት እዩ፣ ወይ ድማ ጠቕላላ ሕጊ ዘይምቋም ማለት እዩ። እዚ ከዓኒ ኣነ ንባዕለይ ሕጂ ካብቶም ዘይድግፎ እየ። እንድሕር ደኣ ብዝኾነ ዓይነት ሕጊ ዘይትምራሕ ኮንካ፣ ጽባሕ ንግሆ እውን ኣብ ዓዲ ምስ ኣተኻ ቅያር ናይቲ ዘሎ ስርዓት ኣካይዳ ክትከይድ ኢኻ። ብድላይካ ንዓኻ ዝመስለኻ ኣብ ስልጣን እናምጻእካ፣ ንዓኻ ዝመስለኻ ኣብ ጎንኻ እናገበርካ፣ ከምኡ ንኣብነት ሕጂ ኣነ ኣይድግፎን እየ ከምዚ ዓይነት ኣካይዳ። እንታይ ደኣኒ ቃልሲ ብስነ ስርዓት ብሕጊ ክኽተል ኣለዎ። ንኩሉ ከዓ ዘማእኸለ፣ ንኩሉ ማዕረ መሰል ዝሃበ ክኸውን ኣለዎ። ብድሕሪኡ ሽዑ እንድሕር ደኣ ዓወት መፂኡ ከዓኒ ስልጣን ናብ ህዝቢ ይወርድ። ህዝቢ ከዓ ድላዩ ይፈርድ ማለት እዩ። እቲ ክፍጠረሉ ደልይዎ ዘሎ ነገራት ወይ እቲ ጎዲልዎ ዝፀንሐ ነገራት ንሱ መታን ክማልኣሉ። ድሕሪኡ ሽዑ እቲ ህዝቢ ስልጣን ምስ ተረከበ፣ ብድሕሪኡ ሽዑ እቲ ክቐውም ዘለዎ ኣካል ይቐውም ዝብል ርድኢት እዩ ዘለኒ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። እምበኣርከስ ሎማዓንቲ ሓውና ፍስሃየ ዑቕባሚካኤል ካብ ዶርትሙንድ፣ ባይ ዘ ወይ ሓንቲ ካብተን ዝፈትወን ከተማ እያ። ከተማ ክብለካ ከለኹ ሲ ብናይ ኩዕሶ ክንሪኦ ከለና። ትፈቱ ዲኻ ኩዕሶ? ኩዕሶ ይፈቱ እየ። ሕጂ ዶርትሙንድ ከዓ ብቐጥታ ዶርትሙንድ ይኮነን እቲ ዘለኹ። ጀርመን ባይ ዘ ወይ ገፊሕ ምዃኑ እስኻ ልዕለይ ትፈልጦ ኢኻ። ከባቢ ዶርትሙንድ እዩ ናይ ሰዓት ሰዓትን ገለን ንኸውን ማለት እዩ። እወ፣ ዳርጋ እዩ። ንሕና ምጥፋእ መሬት ኢና ዘለና ካብ ዶርትሙንድ ኢለ እየ። ኤኒሃው፣ ፍስሃየ ሓወይ፣ ኣብቲ ወፂኡ ዘሎ ፖስተር ንዕለት 26 27 ኣብዚ ወርሒ እዚ ገለ ገለ ርእስትታት ኣብኡ ኣንቢበ ነይረ። እሱ ኸዓ እንታይ እዩ ዝብል? እስኪ ሓሙሽተ ነጥቢ ኢኹም ኣብኡ ኮፍ ኣቢልኩም ዘለኹም። ሰላም ከባቢና ብዝብል ኣርእስቲ ዝተፈላለዩ ሰባት ጽሑፍ ክቐርብ ምዃኑ፣ ጸብጻብ ብርጌድ ንሓመዱ ጀርመን፣ ምምስራት ዓለም ለኸ ብርጌድ ንሓመዱ፣ ዝርርብ ምስ ውድባት፣ ገምጋም ቃልሲ ገለ ዝብል ኣለኹም ታት። ሕጂ እስከ ካብተን ጽሒፍኩመን ዘለኹም ሓንቲ ነጥቢ ልዕል ኣቢለ ክሓተካ እሞ፣ ዋላ ኩሉ እኳ ተብለለይ ተኸኣልካ፣ ዝርርብ ምስ ኩለን ውድባት ዝብል ኣለዉ ከም ጽሑፍ ኮፍ ኢሉ፣ ዋላ ምስ ብርጌድ ንሓመዱ ማለት ድዩ ምስቶም ካልኦት ንዕኦም ዘጠቓልል ድዩ? እወ፣ ናይ ግድን ከምኡ እዩ እቲ ዘሎ እቲ መደባት ማለት እዩ። ሕጂ እንታይ እዩ፣ ንሕና ኣብቲ ዕድመ ካብ መጀመርያ እውን ክንዕድም ከለና ኣብ ዝኾነ ናይ ሜድያ ወፂና ጎስጓስ ጌርና ዕድመ ንህዝቢ ከነቕርብ ከለና ንኩለን ዘለዋ ውድባት ዝብል ኢና ክስታይ ስያመ ሂብናዮ ማለት እዩ። እዚ ማለት ከዓኒ ዋላ ነቶም ዘለዉ ብርጌድ ንሓመዱ ናይ ጀርመን ምሳና ክሰማምዑ ዘይከኣሉ እውን ንሶም እውን እንድሕር ደኣ መፂኦም ኣብኡ ምሳና ክዘራረቡ ክሓቱና ዝደለዩ ሕቶ ኣሎ፣ ንሶም እውን ከምኦም ዕዱማት እዮም ማለት እዩ። ኦኬ፣ ኦኬ። ክውስኸላ ኣብኡ ከለኹ ሕጂ እቲያ ምናልባት ክትበርሃልካ እቲያ ዝርርብ ምስ ካልኦት ውድባት ትብል ዘላ፣ እተን ዝተዓደማ ውድባት ኣብኡ ወኪለን ምስ ሰደዳ በቲ ወኪለን መልክዕ ከዓኒ ኣብኡ ንሓድሕድና ዝርርብ ክንገብር ኢና ምስኣተን። እዚ ማለት ከዓኒ እቲ ንሕና ንኽተሎ ዘለና ንሰን ዘይድግፍኦን እንተሎ ማእረምታ ክንወስድ፣ እዝን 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 ከምዚ ከምዚ፣ ኖኖ ከምዚ መገዲ ኢና ንኽተል፣ ከምዚ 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 ኢለን ብምልአን ካብ ብሩህ መጻኢ ሒዝካ ካብተን ካልእ ዘለዋ ውድብ ሓድነት ኤርትራ ዝበሃል እውን ኣሎ መስለኒ። ብዙሕ ዓይነት እዩ ዘሎ፣ ንኣሽቱን ዓበይትን ብዙሕ ውድባት ኣሎ ማለት እዩ። ስለዚ ንኩለን ዕድል ክንህብ ኢና ንደሊ። እዚ ማለት ከዓኒ ሓቢርና ምስአን ክንሰርሕ ድሌት ስለ ዘለና እዩ ማለት እዩ። ካብዚ ዝተበገሰ ዕላማ እዩ። እንተኮይኑልና እውን ተሓሲብናዮ ዘለና ምስተን ዝመፃ ውድባት ምሳና ሓቢረን ክሰርሓ ድሌት ዘለወን ዝኾነ ዓይነት ፎርም፣ ናይ ስምምዕ ፎርም ንሓድሕድና ክንፈራረም እውን ኣብ መደብ ተታሒዙሎ ማለት እዩ። ፍስሃየ ሓወይ፣ ሕጂ እዚ ኣነ ንስኻ ነዕልሎ ዘለና ዳይሬክት ናብ ውሽጢ ኤርትራ ዝመሓላለፍ እዩ። ህዝቢ ኤርትራ ውሽጢ ኮይኑስ ይሰምዖ ኣሎ ማለት እዩ። ካብ ደቁ ከዓ እሱ ከዓ እንታይ እዩ ዝደሊ? እቲ ዝፅበዮ ዘሎ ፍትሒ፣ ቅሳነት፣ ዲሞክራሲ ብኸመይ ብቕልጡፍ የምፃሉ ደኣ እምበር፣ ከምዚ ተፈላሊና ከምዚ ኮይኑ ገለመለ ክሰምዕ ከሎ እንታይ ዓይነት ስእሊ ይወስድ ኢልካ ትሓስብ? እወ፣ ፅቡቕ ኣለኻ። ሕጂ እቲ ነቲ ሰብ ከተረድኦ ቁሩብ ክብድ ኢሉ እዩ። እቲ ሕጂ ግን እንታይ ኣሎ ባና ዘይተለምደ መሲልካ፣ ተፈላሊኻ ከምዚ ምውድዳር ዓይነት ኣብ ቃልሲ ንዓይ ንቡር እዩ። እዚ ማለት ከዓኒ ንኣብነት ኣብ ሃገረ ጀርመን ተሪእና ዝተፈላለያ ንኣሽቱን ዓበይትን ውድባት ኣለዋ። ክሳብ ዋላ ኣብቲ ፓርላማ ንባዕለን ዝሰርሓ ንሓድሕደን ይሰማማዓ ማለት ኣይኮነን። ግና እንታይ እየን ዝገብራ? እቲ ነናተን ሓሳብ ኣቕሪበን ተኸባቢረን ብሓንሳብ ክሰርሓ ይግደዳ ማለት እዩ። ስለዚ እንድሕር ደኣ ሓንቲ ዲሞክራሲያዊት፣ ንኩሉ ሰብኣዊ መሰላት ዘማልአት፣ ንኩሉ ዜጋ ማዕረ እትርኢ ሃገር ክትምስርት ኮንካ እውን ኣብ ናይ ሓሳብ ፍልልይ እምንቶ ክህልወና ኣለዎ ወይ ድማ ተቐባልነት ክህልወና ኣለዎ ኣብ ናይ ሓሳብ ፍልልይ እየ ዝብል ማለት እዩ። እዚ እንድሕር ደኣ ኣሎ ከዓኒ እቲ ዘሎ ከምዚ ተፈሊና ተፈንጪልና ቃል ብቓሉ ነቲ ሕማቕ ነገር ንምኻድ ዝዓለመ ገይሩ እንተዘይተረዲእዎ፣ ኢሉ ኢሉ እውን ኣብ ዝርርብ ኣብ ዘተ መፂኡ ናብ ሓደ ናይ ምምፃእ ክስታይ ዕላማ ክገብር ስለ ዝኽእል፣ ንከምዚ ክርድኦ እየ ነቲ ሰብ ዝላቦ ማለት እዩ። ፍስሃየ ሓወይ፣ ሕጂ ካብ ኣፍልጦ ዘይኮንኩስ ክፈልጥ ስለ ዝደለኹ እየ ዝሓተካ ዘለኹ። ኦኬ፣ ሎማዓንቲ ምሳኻ ደዊለ ከዕልል ምዃነይ ንሰብ ምስ ኣዕለልኩስ፣ እዚኦም ናይ ውስን ኣውራጃ እዮም ገለመለ ዝብል መልሲ ረኺበ። ከምኡ ዲኹም? እንታይ ምስሊካ ሕጂ እዚ እዞም ሚድያ ዋላ ንስኻ እውን ምስኦም እንዲኻ፣ ሕጂ እቲ ዘሎ ሸፈነ ሚድያ ብጣዕሚ እዩ ኣብ ቃልሲ፣ ኣብዚ ቃልሲ ኢንቮልቭ ዝገብር ማለት እዩ። ኣብኡ ፓርቲስፔት ዝገብር ድማ ሙሉእ ብሙሉእ ማለት እዩ። ሕጂ ሚድያ ከም ሚድያ ኮይኑ ከምዚ ምሻለካ ንኩሉ ኒውትራል ኮይኑ ኣየገልግልን እዩ ዝብል ርድኢት እዩ ዘለኒ፣ ብፍላይ ከዓ ዝተወሰነ ሚድያታት። ስለዚ ካብዚ ዝተበገሰ ንዓና ሕጂ ኣብቲ መጀመርያ ኣብቲ ምፍላይና ሓይሊ እውን ስለ ዘይነበረና፣ እቲ ሓይልና ጉባኤ ምስ ኣካየድና ኣብ ዝሓለፈ ወርሒ 1 እዩ ተራእዩ ማለት እዩ። እቲ ኣባላትና፣ እቲ ንዓና ዝድግፍ ኣብኡ ኣብቲ ዳስ ምስ ተራእየ እዩ ተራእዩ እምበር፣ ክሳብ ሽዑ ግዜ ብዘይካ ክንፅየቕ ዝተበገስና እምበር ነቲ ቃልሲ እውን ድልየት ዘለና ገይሩ ኣይርድእን ነይሩ። በዚ መሰረት ከዓኒ እዚኦም ናይ ኣውራጃ እዮም ዝብል ስያመ ተዋሂብና ማለት እዩ። ሕጂ እንታይ እየ ዝርዳእ ኣነ እዚ እንታይ መሲልካ፣ ሻዕብያ ሲ እንታይ እዮም ዝብሉ፣ ህግደፍ ሲ እንታይ እዮም ዝብሉ፣ ንዝኾነ እዚኦም ዋሽንግተን፣ ወያነ፣ ብሓፂሩ ስም ምጥማቕ ማለት እዩ። ከምዚ ጌርና፣ ከምዚ ጌጋ ጌርና ሲ ኣይብሉን እዮም። ዝኾነ ነገር ተገይሩ ዘሎ እንታይ ደኣኒ ናብ ወያነ የላግብዎ፣ ፀላእተ ድዩ ትግራዋይ፣ በቃ እዚ ማለት እዩ። ሕጂ ኣብቲ ተቓላሳይ ከዓኒ ከምዚ ዓይነት ስም ምጥማቕ ክትርኢ ኣዝዩ ዘደንፂ እዩ። ንቃልሲ እንድሕር ደኣ ትደሊ ኢኻ ብልክዕ መፂኻ ክትፈልጦ ክትቀርቦ እዩ ዘለካ ማለት እዩ። ስለዚ በዚ መልክዕ እተን ዘለዋ ሚድያታት ንዓና መጀመርያ ከምቲ ዝድለ ዕድል ስለ ዘይሃባና እዚ ዓይነት ስም ግን ተዋሂብና ኢና ማለት እዩ። እዚኦም ኣውራጃውያን እዮም፣ ግንባር ቢተው እዮም ዝብል እውን ኣሎ፣ ዘይበፃሕካዮ እንተ ደኣ ኮንካ ማለት እዩ። ብዙሕ ኣሎ፣ ብዙሕ ስያመ ይህቡና እዮም። ብርጌድ ንሓመዱ ይኮኑ ጠቕላላ እውን እብሉና እዮም ማለት እዩ። ስለዚ ንሕና ግን እንታይ ኢና፣ እቲ ካይዳና ኢና ነቲ ህዝቢ ንነግሮ፣ ካብ ምንጋር ሓሊፍና ካልእ ንገብሮ ነገር የለን ማለት እዩ። እንተ ዝኾነ ኣዳሊና ከምዚ ናይ ሕጂ ነዳልዎ ዘለና ዋዕላ ከዓኒ መፂኡ ፓርቲስፔት ገይሩ መፂኡ ክሓተና፣ ሕግና እንታይ እዩ፣ ከመይ ካይዳና ጠቢቑ ክፈልጥ ኢና ንደሊ ማለት እዩ። ተረዲአካ፣ ተረዲአካ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሓውና ፍስሃየ ዕቕበ ሚካኤል ካብ ከባቢ ዶርትሙንድ ጀርመን እዩ ምሳና ዘሎ። ህዝባዊ ዋዕላ ብደረጃ ኤሮጳ ንዕለት 26 ክሳብ ዕለት 27 ዝዳሎ ዘሎ መደብ መግለፂ ንክበና እዩ መፂኡ ዘሎ። ምናልባት እታ ኖይትራል ኮይኖም ኣየቕርቡን እዮም ዝበልካያ፣ ብዝከኣለኒ ኖይትራል ክኸውን እየ ዝፍትን ዘለኹ። ኣይ ሆፕ ይርዳእካ ክህሉ። ኣነ ኢንተረስት የብለይን ናይ ወላ ሓንቲ ንሓደ ከደይብ ንሓደ ከጸልም ወይ ገለ። ኦኬ፣ እታ ትደልያ እታ ትስምዓካ ከኣ ኣብዚ ከኣ ከተብላ ከኣ ፊል ፍሪ። ኦኬ። እወ፣ እወ። ሕጂ ከማኹም ኮይኖም ክሰርሑ ኢና ንደሊ ማለት እዩ። ስለ ከምኡ ከም ዝበልካዮ ኒውትራል ስለ ዝኾንኩም ዕድል ተፈጢርልና ረኺብና ኣለና። ሕጂ እንታይ እቲ ንገለ ገለ ዩቲበራት ግን ከምኡ ዘስተባሃልናዮ ስለ ዘሎ እዩ ማለት እዩ። ፍስሃየ ሓወይ፣ ሕጂ ዘሎ ዕለት 3 ኣብዚ ጀርመን ከማን ናይ ብርጌድ ንሓመዱ እስኻትኩም ዘዳለኹሞ ዘይኮነ ካልእ ኣሎ። ተረዲኻኒ? ዝተዳለወ። እዚ ክትርኢ ከለኻ ማሲ ኣነ ኣጊደ ክነግረካ ካብ ከም ተዓዛቢ ርሒቑ ዝርኢ ርእሱ ጥራሕ እዩ ክነቕንቕ። ምክንያቱ ሲ ስለምንታይ እዮም ብሓንሳብ ኮይኖም ክገብርዎ ዘይክእሉ? እዚኣ ጥራሕ እታ ቀዳመይቲ ሕቶ ትመፅእ። እንታይ ኢና ንርኢ ዘለና? ስለምንታይ ምፍንጫል? እቲ ዕላማ ሓደ ደይኮነን? ስለምንታይ ኣብ ሓቢርና ኣብ ፀላኢና ዘይነተኩር? እዚአን እየን እተን ሕቶ ኩሉ ሻብ ዝመፃ። ካባኻ ዝሕባእ የለን፣ ንስኻ እውን ትሰምዖ ትኸውን ኢኻ። እስከ ብወገንካ ነዚ ክትርኢ ከለኻ ከመይ ይስምዓካ? ዋይ ፈቲንኩም ዶ? ምናልባት ማሲ ዝተፈላለየ ዳርጋ ሰሙን ክልተ ሰሙን እዩ ዝፈላለየኩም ዘሎ። ብሓንሳብ ኮይንኩም ትገብርዎ ትኽእልሉ መገዲ ገለ ሓቲትኩም ትፈልጡ ዶ? እወ፣ ኣብዚ ሕጂ ብልክዕ ንዓይ እውን ፅቡቕ ኣይስማዓኒ ማለት እዩ። ምክንያቱ ከምዚ ክትገልፆ ዝፀናሕኻ ሓደ ተቐራራቢ እዩ እቲ ዕለት ማለት እዩ። ዕለት 27 ኣብዚ ክነስተብሃሎ ዘለና ሕጂ ዕለት 27 28 እንድሕር ደኣ ናብ ፍራንክፈርት መፂኡ ሓደ ዕዱም ካብ ጀርመን ንበሎ፣ ጀርመን እውን ገፊሕ ስለ ዝኾነ ካብቲ ሓደ ጫፍ ወይ ድማ ካብቲ ሓደ ርሕቕ ኢሉ ዘሎ ካብ በዓል ሃምቦርግ እንድሕር ደኣ መፂኡ ወይ ድማ ካብ ካልኦት ሃገራት እቲ ዕድመ እውን ብደረጃ ኤውሮጳ ስለ ዝብል ዘሎ ካብ በዓል ኖርወይ ገለ እንድሕር ደኣ መፂኡ ሲ መሊሱ ንገዝኡ ተመሊሱስ ዕለት 3 ክምለስ እዩ ደይሕሰብ እዩ። ምክንያቱ እቲ ግዜ እውን ኣይኣኽሎን እዩ፣ ጠቕላላ ኣይከውንን እዩ ማለት እዩ። ሕጂ እንታይ እያ ትኸውን ዘላ? ኣብታ ቀዳመይቲ ዕለት ዝወዓለ ኣብታ ዳሕረወይቲ ዕለት ኣይውዕልን እዩ ማለት እዩ። እዚኣ እያ ትኸውን ዘላ። ሕጂ እንታይ ንምባል የምፅአ መሲልካ? እቲ ምፍልላይ ከም ዘለዎ ክልተ ከም ዘሎ እሱ እቲ ሰብ በፂሕዎ ፀኒሑ እዩ ማለት እዩ። ኣብ ሓንቲ ከተማ ኣብ ተመሳሳሊ ኣብ ተቐራራቢ ግዜ ከምዚ ዓይነት ዳስ ከዳሉ ግን ኣነ እውን ካብቲ ዘይተፀበኽዎ እዩ ማለት እዩ። ስለዚ ንሕና እቲ ኣብ ከምዚ መዓልቲ ንምንታይ ትገብርዎ ኣይትገብርዎን ኢኹም ክንብል ኣይንኽእልን ኢና። ንሕና መዓልቲ ቆፂርና እቲ መዓልቲ ካብ ንቆፅሮ ከዓኒ ነዊሕ ጌርና ኢና። እቲ ምስክር ናቱ ከዓኒ ኣብ ደገ ወፂና ኢና ተዛሪብናሉ። እዚ ፖስት ካብ ንብሎ ንኣብነት ሲ ዳርጋ ከም ወርሒ 4 ትሒዙ እዩ ማለት እዩ። ሕጂ ብዘን ዝሓለፋ ሰለስተ ኣርባዕተ ሳምንታት ግን 3 እውን ናይቶም ሓደ መቃልስትና ከም ዘሎ ፍራንክፈርት ዝኾነ ርክብ ክገብሩ ምዃኖም ወፂኡ ማለት እዩ፣ ፖስተር ተዘርጊሑ። ስለዚ ብጣዕሚ ንሓዝን፣ ኮይኑ ግን ንሕና ካብ ነቲ መሪሕነት ምዝራብ ማለት እዩ ወይ ድማ መሪሕነት ብመሪሕነት ብፅሑፍ መልክዕ ድዩ ብካልእ መልክዕ ምርካብ ካልእ ዋላ ሓደ ክንገብሮ ንኽእል ነገር የለን ማለት እዩ። ፍስሃየ ሓወይ፣ እዚ ዓርብን ቀዳምን ዕለት 26 27 ተዳልዩ ዘሎ ኣብ ከተማ ፍራንክፈርት ህዝባዊ ዋዕላ ብደረጃ ኤሮጳ ዘርእስቱ ከም በዓል ኤሪ ፓወር ኣለዉ፣ ሪኦ ኣለኹ ብቲ ስእሊ፣ ከም በዓል ሮቤል ሃይለ ኣለዉ፣ ሳምሶም ሓጎስ ዋጣ። ምናልባት ኣብዚኣ ቁሩብ ምልስ ክብል፣ ነዞም ንዕለት 3 ዘዳልዉ ዘለዉ ብርጌድ ንሓመዱ መልእኽቲ እስከ መሓላልፈሎም፣ እንታይ ክትብሎም ትደሊ እንተዝብለካስ እንታይ ምበልካዮም? ፅቡቕ ሕቶ እዩ። ፅቡቕ። ሕጂ እንታይ ምበልክዎም መሲልካ ዮናታን? ንኣብነት እዚኣ ዕለት 3 ንኣብነት እቲ ሓንቲ ካብቲ ክንዛረበላ ዝፀናሕና እያ። ሕጂ ብዙሕ ግዜ ኣሎ እዩ። ግዜ ኣብ ዓመት ሲ ክንደይ መዓልትታት ኣሎ? 365፣ 300 ዘይተጋገየ ኣርመኒ ደሓን። ብሓፂሩ እንታይ ክብል ደልየ፣ 12 ኣዋርሕ ኣሎ እዩ። ሕጂ እዚኣ ወርሒ 7 ኣዳሊና ኣለና። ስለዚ ጋግ ፈጢርካ ክካየድ ምተኻእለ ነይሩ ማለት እዩ። ከምኡ እንተዝገብሩ ሓደ ነቲ ዘሎ መዛረቢ መሰሓሓቢ ዝኸውን ዘሎ ነገራት እዚ ህዝቢ እውን ክዛረበሉ ይምኽኣለን። እቲ ብደገ ዘሎ እንታይ እዩ ዝርኢ? በቃ እዚኦም ገይሮም ኣለዉ፣ እዚኦም ከዓ ብድሕሪኦም ብህለኽ ከዓኒ ኣብቲ ናቶም መዓልቲ ወይ ድማ ኣብቲ ከባቢኡ ሳልስቱ ቆፂሮም ማለት እዩ። ስለዚ ከምዛ ዝበልኩኻ ኣብታ ቀዳመይቲ ዝመፁ ኣብታ ዳሕረወይቲ ክመፁ ዓቕሚ የብሎምን። ብኩሉ ብገንዘብ ብግዜ ብኩሉ ብሞራል ብኩሉ ማለት እዩ። ኣብታ ዳሕረወይቲ ከምኡ ኣብታ ቀዳመይቲ ክመፁ ዝሓሰቡ ኣብታ ዳሕረወይቲ ክመፁ ዝሓሰቡ ከዓ ኣብታ ቀዳመይቲ ክመፁ ይክእሉን እዮም ማለት እዩ። ስለዚ ንሶም እውን ንባዕሎም ወይ ድማ ኣብቲ ዝገበርዎ ንሕና እንድሕር ደኣ ክንሳተፎም ኮይንና እውን እቲ ውራይና ርሕቕ ኢሉ ክኸውን ነይርዎ ማለት እዩ። ስለዚ እንታይ ክብሎም ደልየ መሲልካ፣ እዚ ከምዚታት መሊሱ ከጋድዶ ዝኽእል ነቲ ዘሎ ፍልልይ ክቁጥብዎ ኣለዎም እቶም ዝመርሕዎ ዘለዉ ኣካላት ማለት እዩ። ንሕና ከዓ ብወገንና ከዓ ከምኡ ክንገብር ንፍትን ምሽ ድሕሪኡ ሽዑ እቲ ብደገ ዝዝረብ እቲ ዘሎ ፍልልይ ናብ ምግታእ ወይ ድማ ናብ ምፅባብ ምመፀ ይብል ማለት እዩ። ፍስሃየ ሓወይ፣ ሕጂ እቲ ቀንዲ ዕላማ ናይ ብርጌድ ንሓመዱ ጀርመን እንታይ እዩ? እንታይ እቲ ጎል? እዎ፣ ፅቡቅ እዩ፣ ፅቡቅ ሕቶ እዩ። እቲ መጀመርያ እቲ ቅድሚ እቲ ናብቲ ዕላማ ምኻደይ ሕጂ እዚ ኣዳሊናዮ ዘለና ብደረጃ ኤውሮጳ እዩ ዝብል ማለት እዩ። እወ። ስለዚ እቲ ዕላማና ዘሎ ምስከን ንዓና ዝመስሉ ብርጌድ ንሓመዱ ብደረጃ ኤውሮጳ ሓቢርካ ናይ ምስራሕ ዕድላት ምፍጣር ማለት እዩ። ንዓና ዝመስሉ? ንዓና ዝመስሉ ማለት ብርጌድ ንሓመዱ ኮይኖም ሲ በቃ ነቲ ኣካይዳ ናትና፣ እቲ ናትናስ ዝኾነ ዓይነት ሕጊ ኣለና እዩ፣ ዝኾነ ኣካይዳ ኣለና እዩ። ስለዚ ነቲ ኣካይዳና ንዓናስ ክድግፍዎ ዝኽእሉ ብርጌድ ንሓመዱ ኮይኖም ምስኦም ሓቢርና ክንሰርሕ እዩ እቲ ቀዳማይ ዕላማ እቲ ናይዚ ጉባኤ ማለት እዩ። ብሓፈሻ ግን እቲ ዘሎ ዕላማና ብሓፈሻ ውፅእ ኢልካ እንድሕር ደኣ ርኢኻዮ ግን ቀዳማይ እቲ ቀንዲ ዕላማና ነዚ ስርዓት ኣሊኻ ናብ ሕጊ ምቕራብ እዩ ማለት እዩ። እዚ ድማ ምስቲ ዘሎ ውድባት ካልእ ዓይነት ውድብ ይኹን ካብ ብርጌድ ንሓመዱ ወፃኢ ኣብ ብርጌድ ንሓመዱ ዘሎ ይኹን ምስ ዘሎ ተቓላሲ ማለት እዩ ምስኡ ሓቢርና ክንሰርሖ ክንዓሞ ንደሊ ማለት እዩ። እወ። ብኡ ቀፂልና ድማ ድሕሪ እቲ ምእላይ እቲ ስርዓት ሕጋውን ህዝባውን መንግስቲ ምትካል ማለት እዩ። መሰጋገሪ መንግስቲ ክኸውን ይኽእል፣ ግዝያዊ መንግስቲ ክኸውን ይኽእል። እቲ ስርዓት ምስ ተኣለየ ግን ዝኾነ ነገር ህዝባዊ ናዕቢ ከይፍጠር ዝኾነ ዓይነት ሓይሊ ተረዳዲእኻ ዝተፈጥረ ምትካል ማለት እዩ። ኣብዚ እውን ፓርቲስፔት ክንገብር ዓቕምና ክነበርክት ንደሊ ማለት እዩ። ከም ሳልሳይ ነጥቢ ንኣብነት ክንጠቕሶ ፀኒሕና እቲ ምስ ውድባት ምዝርራብ ገለ ዝብል፣ እዚ ከዓኒ ብዙሕነት ዘእንግድ ፖለቲካዊ ባይታ ምፍጣር ማለት እዩ። እዚ እውን እቲ ክንሰርሓሉ ንደሊ ማለት እዩ። እዚ ብዙሕነት ክብል ከለኹ ሕጂ ምንፅፃግ ዘይኮነሲ ወይ ድማ ከምቲ ክኸይድ ዝፀንሐ እቲ ሓደ ይንፀል እሞ ብኡ ቢሉ ይጠፍእ፣ ካብቲ ቃልሲ ይእለ ወይ ድማ ንዓኻ ከሕርቐካ ኢሉ ናብቶም ህግደፍ ይኸይድ። ከምኡ ዘይኮነሲ ሓቋፊ ዝኾነ ቃልሲ ፈጢርካ እቲ ንሓድሕድካ ብምክብባር ተኣማሚንካ ክትከደሉ ትኽእል። እቶም ዘለዉ ውድባት ይኹን እቶም ዘለዉ ሓይልታት ይኹኑ ስምምዕ ክፈጥሩሉ ዝኽእሉ ናይ ሓባር ቃልሲ ምፍጣር እውን እዚ እቲ ሓደ ካብቲ ክንበፅሖ ንደሊ ነገር እዩ ማለት እዩ። ስለዚ ነዚ መስል እቲ ብኸፊል እቲ ዕላማና ማለት እዩ። ተረዲኤካ ፍስሃየ ሓወይ። ሕጂ ማለትሲ ብርጌድ ንሓመዱ ክንብል ከለና ሪጋርድለስ ኣበየናይ ውድብ ኣለኻ፣ ኣበየናይ ፓርቲ ኣለኻ፣ ኣብታ ንሓመዱ ትብል ቃል ክትመጽእ ከላ ኢኻ ብዘየገድስ ካበይ ጸኒሕካ ኣብኣ ትሳተፍ። ተረዲእካኒ? ሕጂ ምምስራት ዓለም ለኸ ብርጌድ ንሓመዱ ዝብል ጽሑፍ እውን ኣብኡ ጠቒስኩም ኣለኹም ኣብ ሳልሳይ ነጥቢ። ቁሩብ እዚኣ መብርሂ ክተድልየኒ እያ። ምኽንያቱ ሲ እዚ ብርጌድ ንሓመዱ ዓለም ለኸስ ኣሎ፣ ኣብ ኩሉ ኣሎ። ብዘየገድስ ገሊኣ ናይ ግሪን ፓርቲ ክትከውን ትኽእል፣ ገሊኣ ናይ ዴሞክራት ክትከውን ትኽእል፣ ገሊኣ ናይ ሪፐብሊካን ክትከውን ትኽእል። ኣብታ ብርጌድ ንሓመዱ ክትበሃል ከላ ግን ውድባ ጠንጢና እያ ትመጽእ ኣብኣ። ሕጂ እንድሕር ኣብዚ ናይ ብርጌድ ንሓመዱ እቲ እስኻ ዘለኻዮ ዘይኮነስ እቲ ሓደ ኣብኡ ገለ ነገር ደስ ዘይብለካ ኣሎ ኮይኑ ከምቲ ክትገልጾ ዝጸናሕካ ካብ ተፈሊኻ ካልእ ኣንጻሩ ትገብር ወይ ካብኡ ትፍለ ኣብኡ ኣቲኻ ገለ ነገር ከተዕሪ ዘይከኣልካሉ ምኽንያት እንታይ እዩ? ንዓኻ ዘይኮንኩ ሕጂ ሲ እቶም ብኩሎም ማለት እየ። እንታይ ፀገም ነይርዎ? እወ፣ ፅቡቅ ኣለኻ። እወ፣ እቲ ፀገም ሕጂ ዋላ ኣነ እውን ስለ ዝተሳተፍኮ፣ ሕጂ እንታይ እዩ፣ ኣብኡ ኣቲና ኣብኡ ኢና ነርና ብውልቅና ማለት እዩ። ሕጂ እቲ ኣብቲ ናትና ዘሎ ጥርናፈ ሕጂ እንታይ እዩ፣ ኩሉ ብሓንሳብ ዝተፈለየ ኣይኮነን። ብከምኡ ርድኦ ኸውን እቲ ሰብ ማለት እዩ። ሕጂ እቲ ዝተፈለየ መጀመርያ ዝጀመረ እውን ኣሎ፣ ብድሕሪኡ ከዓኒ ስዒቡ ዝመፀ ኣሎ። እቲ ስዒቡ ዝመፀ ከዓኒ ከምኡ ሕቶ እናቕረበ ምስ መፀ ኣብኡ እቲ ሕቶኡ እንድሕር ደኣ ዘይምለስ ኮይኑ፣ እቲ ኣካይዳ እንድሕር ደኣ ዘይምዕሩይ ኮይኑ፣ ብከምዚ መልክዕ ከዓኒ እቲ ኣብኡ ኣትዩ ክዕርዮ ዝኽእል ነገራት ከምዘየለ ምስ ረጋገፀ እዩ እንዳተኣከበ መፅዩ ማለት እዩ። ሕጂ እንታይ እዩ እቲ ፍልልይ ዝኸውን ዘሎ ከም ዝበልካዮ ናይ ዝኾነ ውድብ ይኹን ዘይተወደበ ይኹን እቲ ህዝባዊ ማዕበል እዩ ማለት እዩ። ፍታ ብርጌድ ንሓመዱ ተሰምዩ ዘሎ እዚ ማዕበል እዚ ሕጂ እቲ ናይ ህዝባዊ ክንብል ከለና ናይ ህዝቢ ማለት እዩ። ስለዚ ጥርኑፍ ሓይሊ እዩ። እዚ ጥርኑፍ ሓይሊ ግን እቲያ ኣብቲ ፍልልይ ከተምፅኦ ዝኸኣለት ሕጋዊ ቅርፂ ክሕዝ ከሎ እዩ ማለት እዩ። መጀመርያ ተንኪፈልካ ነይረ። ሕጋዊ ቅርፂ ክሕዝ ከሎ ግን ብዙሕ ክትሓትት ኢኻ ማለት እዩ። ብዙሕ ነገራት ኣሎ ብትሕቲኡ ዝማላእ ማለት እዩ። ሕጂ ካብቲ ዘይተገበረልና ንኣብነት ንዓና ሕጂ እንታይ እዩ እቲ ብርጌድ ንሓመዱ ግሎባል ተባሂሉ ቆይሙ ይካየድ ነይሩ። በብናቱ ከዓ ከም ዝበልካዮ ከምዚ ክጠቕሶ ዝፀናሕኩ መጀመርያ ከዓኒ ዘይምዕሩይ ኣመራርሓ ገይሩ ኣብ ጀርመን መራሕቲ ኣቑሙ ክኸይድ ፀኒሑ ማለት እዩ። ሕጂ እቲ ካብቲ ዘይተገብረልና ንዓና ሕጂ ፋይናንሻል ሓገዝ እዩ ማለት እዩ። እቲ ናይ ገንዘብ ሓገዝ ሕጂ ንኣብነት ሽወደን ክንከይድ ከለና ዝተሰልዐ ነይሩ። እዚስ ነዞም ኣብ ጀርመን ዘለዉ ወይ ሽወደን ዝኸዱ ሲ ክንድዚ ገንዘብ እዚስ ተባሂሉ ሲ ዝተሰልዐ ነይሩ ካብቲ ግሎባል። ሕጂ ንዓና ሕጂ ዝኾነ ዓይነት ሓገዝ ካብ ህዝቢ ኣብ ኢድና ከይበፅሐ ከሎ ንሕና ብባዕልና ብውልቅና ማለት ብውልቅና ዝሸፈናዮ ናይ ትራንስፖርት ናይ ባስ ይኹን ናይ ካልእ ነገር ብምሉእ ባዕልና ኦርጋናይዝ ዝገበርናዮ ነገር ጌርና ኣብቲ ዝነበረ ናይ ዳስ መፍራስ ማለት እዩ ኣብኡ ክንሳተፍ ክኢልና ማለት እዩ። ተሳቲፍና እቲ ንምስክሩ ከዓኒ ኣብኡ ንኣብነት ሕጂ ክሳብ ሕጂ ኣብኡ ዝተኣስረ ኣባል ኣለና ማለት እዩ። ደጀን ከሰተ ዝበሃል ኣብኡ ኣባልና ክሳብ ሕጂ ተኣሲሩ ኣሎ። እዝን ካልእን እቲ ኣብኡ ከም ተሳተፍና ዘርኢ እዩ ማለት እዩ። ከም ዝብለካ ግን እታ ፀገም እንታይ እያ ትኸውን ዘላ ኣብቲ ሕጋዊ ቅርፂ ክሕዝ ከሎ እዩ ማለት እዩ። መጀመርያ ክብገስ ከሎ ዝኾነ ዓይነት ሕጊ ይነበሮን እንታይ ደኣኒ ከካብ ውድብ ይኹን ብውልቂ ይኹን ብሓንሳብ ክሰርሕ ይኽእል። ግን ንዕኡ ዝጥርንፎ እንድሕር ደኣ በብዞብኡ ዝውድቦ ዝጥርንፎ ኣካል መፂኡ ግን ነቲ ኣካል ግድን እዩ ክሓቶ ማለት እዩ። በየናይ ሕጊ ኢኻ ትመርሓኒ ዘለኻ? እንታይ እንታይ ኢኻ ትኽተል? እንተተኣሲረ ናይ ጠበቃ ኣሎ፣ ካልእ ነገር ኣሎ፣ ከምዚ ይማልኣለይ ድዩ ኢሉስ ክሓትት እዩ ማለት እዩ። ምክንያቱ ቁሩብ ውሕስነት ከዓ የድልዮ እዩ። እንድሕር ደኣ ሕጋዊ ቅርፂ ሒዙ ሲ ዋላ ማዕበል ዳ ይኹን እምበር ውሕስነት ከዓ ሲ የድልዮ እዩ ንውልቁ ማለት እዩ። ንኣብነት ንበሎ ሽቱትጋርት ደሓን ኣብቲ ከባቢኹም እንድሕር ደኣ ገለ ነገር ተፈጢሩ ሕጂ ሲ ዳስ ከፍርስ ኢለ እንድሕር ደኣ ፊሽ ኣብኡ ተሳቲፉ ሲ ዝኾነ ነገር ጌርካ ኢኻ ኢሎም እንድሕር ደኣ ፖሊስ ኣምፂኦምለይ ክላግ ማፂ እንድሕር ደኣ ጥርዓን ኣምፂኦምለይ ሲ ሕጋዊ መስርሕ ክኽተል ማለት እዩ። ጠበቃ ክሕዝ ኣለኒ፣ ገንዘብ ናይ ጠበቃ ክከፍል ኣለኒ፣ ምክትታል ክገብር ኣለኒ። እዚ ማለት ከዓኒ ክውደብ ኣለኒ። ዋላ ማዕበል ዳ ይኹን እምበር ክውደብ ኣለኒ ምስቶም ብፆተይ ማለት እዩ። ምስኦም ኮይነ ገንዘብ ዘዋፅኦ ናይ ሓባር ድዩ፣ ናይ ሓባር ዝኸድዎ ጉዕዞ ድዩ፣ ናይ ሓባር ጠበቃ ድዩ ዘለዎም ምስኦም ሲ ክከታተል ክኽእል ኣለኒ። ስለዚ እዚ ነገራት እዚ ስለ ዝጎደለ ኢና እቲ ኣብዚ ከምዚ ተበፂሑ ማለት እዩ። እዚ ስለ ዘይጎደልና ከዓ እዚ ካይዳ እዚ ንዓና እውን ኣብ ሓደጋ ዘእቱ እዩ ብዝብል ከዓኒ ኣብዚ ተበፂሑ ማለት እዩ። ፍስሃየ ሓወይ፣ ከምዚ ዝሰምዓካ ዘለኹ እቲ ፍልልይ ወይ እቲ ንዓኻትኩም ዘርሕቐኩም ዘሎ ካብቶም ካልኦት ብፆትኩም ሲ ገለገለ ንእሽተይ ድፌቶታት እዩ። እዚ እንድሕር ኮይኑ ጋራንቲ ከም ዘድልየኩም ኣብ ገለ ነገር ክትሳተፉ ከለኹም፣ እዚ ከዓ ኣቲኻ ብሓንሳብ ኮይንካ ማዕፆ ዓፂኻ ክትፈትሖ ትኽእል ኮይኑ ይስምዓኒ። ሶ ብሓፂሩ ሲ ከምቲ ዝፈራሕክዎ ኣይኮነን እቲ ጋብ ኣብቲ መንጎ እቲ ተፈልዩ ወይ ተሰሊዑ ዝበሃል ዘሎ ብርጌድ ንሓመዱ ክብለካ ኢለ። እዋ፣ ስለዚ ቁሩብ ተስፋ ኣለዎ ከም ዝሪኦ ዘለኹ። እታ ሓደ ድፍር ኢሉ መፂኡ ኮፍ ዘብለኩም ኢኹም ትደልዩ ዘለኹም ከምዛ ዝሪኣ ዘለኹ፣ which is okay። እወ፣ ንሕና እውን ከምኡ ኢና ንብል። ከምዚ ማለት ከምቲ መጀመርያ ዝጠቀስክዎ እቲ ዕላማ ሓደ እዩ። ዕላማና ንሱ ከዓ ነቲ ስርዓት፣ ኣንፃር እቲ ስርዓት ምቅላስ እዩ። እዚ እቲ ዝዓበየ ዕላማ። ከምኡ እቲ ካይዳና ኢልና ኢና ንኣምን ማለት እዩ። እውን ከምኡ እዩ። ምክንያቱ ኣብ ዝኾነ ናይ ብኣካል ዝግበር ተሳትፎ ክልቴና ፓርቲስፔት ክንገብር ስለ ንርአ ማለት እዩ። እቲ እዚ ክጠቅሶ ዝፀናሕኩ ነገራት ግን ሓደ እንታይ እዩ፣ ቁስሊ ብንእሽተይ እንድሕር ዘይሓኪምካዮ እናገዘፈ እዩ ዝኸይድ። ብድሕሪኡ ሽዑ ዓቢ በሰላ ክኸውን ማለት እዩ። ሕጂ እዚ ነገራት እዚ ከዓኒ ካብ መጀመርያ እቲ ተቃላሳይ ዝበሃል ካብ መጀመርያ ኢዱ እትዩ እዚ ነገር እዚኣስ ክትገፍሕ ትኽእል እያ፣ ካብ ጀርመን ወፂኡ እውን ናብ ካልእ ሃገራት ክልሕም ይኽእል እዩ ተባሂሉ ተሓሲቡሉ ኣብ ምዝርራብ ኣብ ምቅርራብ ሰሪሑ እንተዝነብር ከምዚ ተበፂሕዎ ዘሎ ኣይምተበፅሐን። ከምዚ ክትጠቅሶ ዝፀናሕካ ናይ ኣሰራርሓ ናይ ኣካይዳ ፍልልይ ዳ እምበር ዓበይቲ ነገራት ክፈላለ ዝኽእል ዕላማታት የብሉን። ስለዚ ምስታታቶም ኮፍ ኢልካ ክትረዳዳእሲ ወላ ሓንቲ ፀገም የብልካን። ወላ ሓደ ፀገም የብሉን። ፍስሃየ ሓወይ፣ ክብረት ይሃበለይ። ኣነ ተን ክፈልጠን ዝደሊ ዘቐረብክወን ሕቶታት ዳርጋ ኩለን መሊስካለይ ኢኻ። ምናልባት ንኩሎም ተኸታተልቲ ድምፂ ራድዮ ኤረና ዝመፅእ ዘሎ ዕለት 26፣ 27 ዓርብን ቀዳምን ምዃኑ እዩ። ናይዚ ወርሒ እዚ ኣብ ፍራንክፈርት በዓል ሓየሎም ኣብርሃለይ፣ ኤሪ ፓወር፣ ከምኡ ሽኮሪና ሓውና ሮቤል ሃይለ፣ ሳምሶም ሓጎስ ዝሳተፍዎ ናይ ህዝባዊ ዋዕላ ብደረጃ ኤውሮጳ ዘርእስቱ ኣብ ፍራንክፈርት ተዳልዩልኩም ኣሎ። ፍስሃየ ሓወይ፣ እንተ ደኣ ገለ ዝረሳዕናዮ ኣሎ ኮይኑ ወይ ክትብሎ ትደሊ፣ እታ ማይክሮፎን ናባኻ ገድፋ እየ። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከኣ ከመስግነካ ፈቱ ፍስሃየ ሓወይ። ሕራይ የኖን፣ የቐኒለይ። መጀመርያ ደጊሞ ማለት እዩ እቲ ዕድል እዚ ብምርካብና ዝሃብኩምና ማለት እዩ። ቀፂለ ብዙሕ ነገር ዝብሎ የብለይን ብዛዕባ እቲ ዘሎ እቲ ዋዕላ ኣዳሊናዮ ዘለና መደባት ግን ንእሽተይ ነገራት መብርሂ ክህብ ማለት እዩ። ሕጂ እንታይ እዩ፣ ዕለት 1 ካብ ዕለት 26 ክሳብ ዕለት 27፣ 28 እዩ ዝብል። 26 ዓርቢ እዩ። ዓርቢ ከም ናይ ስፖርታዊ መደብ፣ ባህላዊ ስፖርት ክንብል ከለና ንኣብነት ሕጂ ኩዕሾ ኣዳሊና ኣለና ማለት እዩ። እዚ ማለት ከዓኒ ኣብ ሃለ ገለ ዘይኮነ ኣብ መፃወቲ ኩዕሶ ሜዳ ኣብ ደገ ኣብኡ ከምዚ ግሪል ምሳል ድዩ ሓቢርካ ትራኸበሉ ትዘናግዓሉ ከምኡ ዓይነት መደብ ኣዳሊና ኣለና እቲ ዓርቢ ማለት እዩ። ካብ ዓርቢ ድሕሪ ቀትሪ ብድሕሪኡ ቀዳም እዚአን ክትጠቕሰን ዝፀናሕካ ነጥብታት ፀብፃብ ክንገብር ኢና ንሕና። እቲ ፀብፃብ ናይ ብርጌድ ንሓመዱ ዝተፈላለየ ኣርእስታት ኣሎ። ሰላም ከባቢና ዝብል ኣሎ። እቲ ሰላም ከባቢና ከዓኒ ዝዓደምናዮም ኣካላት ኣለዉ። ከባቢና ክንብል ከለና እቲ ከባቢ ኤርትራ ዘሎ ማለት እዩ። ተጋሩ ክኾኑ ይኽእሉ፣ ኣምሓሩ፣ ዓፋር፣ ዋትኤቨር፣ ሱዳን፣ ካብኣቶም ዝረኸብናዮም ኣካላት ኣብ ደገ ዘለዉ ከማና ማለት እዩ። ምስኦም ዝኾነ ዓይነት ዝርርብ ክንገብር ኢና። ብድሕሪኡ እቲ ምምስራት ዓለም ለኸ ብርጌድ ንሓመዱ ዝብል እዩ። ዝርርብ ምስ ውድባት፣ ኣብ መወዳእታ ድማ እቲ ቃልስና ገምጋም ዝብል። ካብ ህዝቢ እውን እቲ መፂኡ ክሓተና ዝደሊ ናይ ሕቶን መልስን መደብ ከነዳሉ ኢና ማለት እዩ። ዝኾነ ዓይነት ሕቶ ዘለዎ ብዛዕባና እቲ ካይዳና ጥልቕ ኢሉ ክፈልጦ ዝደሊ እውን መፂኡ ፓርቲስፔት ክገብር ክሳተፍ ክሓተና ኢና ንደሊ ማለት እዩ። ብተወሳኺ እቲ ፖስተርና እቲ ናይ ኦንላይን ቲኬት ኣዳሊና ኣለና። እቲ ኦንላይን ቲኬት እዚ ናይ ስካን ኣለኡ፣ እቲ ሞባይል ካሜራ ምኽፋት ጥራይ እዩ። ብድሕሪኡ እቲ ዝምላእ መሊእኻ እቲ ናይ መእተዊ ምስ መግቡ ኣብኡ ኣሎ ማለት እዩ። ባንክ ኣብኡ ሕሳብ ኣለና፣ ናይ ባንክ ሕሳብ ኣለዉ። ኣብቲ ደቂቕ ዘሎ ፅሕፈት ፖስተር ምናልባት እንድሕር ኣብዚ ናትካ እውን ሸር እንተኢልካ ኣሎ ማለት እዩ። ኢሜይል ኣለና ኣብኡ፣ እቲ ኢሜይል እውን ኩሉ ኣለዎ፣ ፔይፓል ኣለዎ። ብኢሜይል ክረኽቡና ዝደለዩ እውን ክረኽቡና ክእሉ እዮም። ቴሌፎን ኣለና ኣብኡ። ቴሌፎን ከዓ ዝኾነ ዓይነት ሕቶ ብዛዕባ እዚ ዋዕላ ዘሎ ክሓተና ይኽእል እዩ ማለት እዩ። እዚአን ኢንፎርሜሽን ኣብኡ ከለኹ ንቕድመይ ክሕልፍ ኢለ ዕድል ሂብካኒ ከለኻ ማለት እዩ። የቐንየለይ።